سلام كما يتنهو تافتواتن كبراتن تخطاتل تددوي تيفي نساعد زدالنا لكم حاسرتن واناون زيناتات لكم قريبنا لنام كتكتاتلنا عند قدمنا بكندي أرستانت وطاتهم كيفلم محبر لمعا تقراي مس بيرو تمرت تقراي بمتحببار بسنكي جونوسايداو كيناز تحاسيا عودة تمرت تقراي نمحقازن أكادامياو بقعات مهارون معباين زقالما مدب كرمتاو حاجز تمرتي كم تكايدا فليتام أب كسري زباو بيت مصحفتي وكما مقالة artificial سعر كعسو ميدا تمرقوم امباسي إرترا بسنة أمريكان زقربة كسي نتيقوم دحري 3 عامت غز نغز تراخبا يوكرين روسيان مروخات كوينات كلاوطا تسمامعن نابزرزرو سجيرنا لنا مسالتاو زيناتات بينيام حدش سناي مكتتال محبر لمعا تقراي مس بيرو تمرت تقراين بمتحوار بسنكي جونوسايداو كيناز تحاسي عودة تمرت تقراين محقازن أكادامياو بقعات مهارون معباين زعالما مدب كرمتاو حاجز تمرتي كم تكايدا فليتام كرمتاو حاجز تمرتن مكياد لألي 100 شحطة مهارو تقراي تتكمتي كم زقبرن بولنتاويانن سناي دليتن كم زكايد فتصام سراح محبر لمعا تقراي ايتا تسفاي قبرك زابير خبيروم بسنكي جونوسايداو كينات عودة تمرت تقراي كبيد عنوات كم زبطحون نزين من نقاح كرمتاو وفر حاجز كرمتاو تمرتن مهاب عدلاي زبالة مدلوات كم زقبرون تمهارو دما تتكمت زأدل كخونو كم زلوهم ايتا تسفاي وسيخهم قليتهم تيزو وهاب كرمتاو حاجز تمرتي عوت نمقبار كلهم ولنتاويان سوم يازك عالم كله حاجز كبركتو دما تسويهم محبر لما تقراي أم حواين من نقحان تمرتي تصرحو زلا سراح زلعالن كام مسرتا أكساب حجي أب تقراي تمهار زيقام مفتارن زنعاد كم زخوانا دما حلافي بيرو تمرت تقراي دكتور كيروس قوش قليتهم دكتور كيروس كم زقلتو أبزا عامت تتحازة كرمتا وفري حاجز تمرتن تمهارو حدا أكال داقم حويتنا مخانو فليتنا كله حبرت سب حاجزاي كخون كم زقبان أبدا جزنا برو دياسبورا تقاردما حاجزهم كبر كتون تلابيهم نتوفري حاجز كرمتاو تمرتي زدليناو تتمرتي مدلوات كم زوغنون بتوم حلافي بيرو وسيخوم قليتهم أب كسري هزباو بيت متحفتي وكما مقالة artificial سعر كعسو ميدا تمرقوم ماخل هزباو بيت نباب وكما مسابحابت كتما مقالة بمتحوار بلالي بر3 مليون وطاي زسرحو artificial سعر مصاوت ميدا مكتل كنتيبا كتما مقالة ايتي إلياس كحساي كوميشن سبورت تقراي ويزورو مبرات حافتون صحاف فيدريشن كعسو اقر تقراي ايتا موغس تفران ابسترخبوليو بدمو كنتات تمرقوم وكما مقاله بركز بولو من اسيات ابزل على برك خبصحو عزوز اجام كم زنبرو زغلصو مكتل كنتيبا كتما مقاله ايتي إلياس كحساي حجي دما كابتي بيتنباب توساخي artificial سعر تنصيفلو من اسيات صاوتو الميدا تسرحو نغلغالوت كفتي بمخانو من اسيات كابب زي تدلي بوتا زوعلو كتقاملو خمز غبا غليصوم من اسي اب كبابيو مزوتر سبورتاو نطفت رخيبو طعنو كحلونا عمرو كحدسن مئنتان كم زعين سرحاتي كبراخوت اللوم سلازي من محدار كتما مقاله مسبحابت بموداد بغصالي ابرتو كم سرحون ايتي إلياس وسيخوم اب نفس وكف كتماتاتن ورداتاتن كم زبلو مزوتر سبورتاو نطفتات كل بمغبار طعنو زحلون مفراين من اسيكن فتري غبا زبلا كوميشن سبورت تግራይ ወይዘሮ መብራት ሐፍቱ ነዚህን መፍጻም ድማ ኮሚሽን ስፖርት ትግራይ ብዝግባ ከም ሰርሐን ገሊጸን እተመጻወት ሜዳ ካብ 9 ጉንቦት 2017 ዓ.ም ጀሚሩ ንተገልገልቲ ክፉት ከም ዝኸውን ድማ ተሓቢሩሎም ኤምባሲ ኤርትራ በሰኔት አሜሪካን ዝቀረበ ክሲ ነጽጉም መንግስት ኤርትራ ሽማግለ ዝምድናታት ወጻ ሰኔት አሜሪካ ኣብ ጉዳይ ምብራቅ አፍሪካ በ16 ጉንቦት ተቋጽራ ፈረንጂ ኣብ ዘካየዱ ህዝባዊ ይርክብ ኤርትራ ኣብ ትምስ ኢትዮጵያ ዘዋስና ከባብታት ምትኸኻብ ሰራዊት ተካይድ ከም ዘላን ዝቀረበሉ ክሲ ብትርነጽጉም ኤምባሲ ኤርትራ ኣብ ሕብራት መንግስታት አሜሪካ ኣብ ዘውጾ ወግዓው መግለጺ እቲ ዝቀረበ ክሲ ፍጹም መሰረት አልቦን ዘደናግርን ምዃኑ ገሊጹ እቲ ኤምባሲ ኩሎም አባላት ሰራዊት ኤርትራ ሙሉ በሙሉ ናብቲ ዓለም ለኻው ተፈላጥነት ዘለዎ ዶባትና ዳግማይ ተመሊሶም እዮም ንዞባው ግጭት ተባሂሉ ዝኾነ ምንቅስቃስ ሰራዊት ድማ ኣይተኻየደን ይብል ብተወሳኺ ኤርትራ ምስ ኢትዮጵያ ኮነ ካልኦት ጎረቤት ሃገራት ኣብ ግጭት ንምእታው ድሌት ከም ዘይብላ ብምርግጋጽ ኣብ ቀርና አፍሪካ ሰላምን ምርግጋዕን ንምትስፋን ተወፋይነት ከም ዘለዋ ይገልጽ
አብዙዋን አመንጎ ኤርትራን ኢትዮጵያን ዝነበረ ዝምድና ድሕሪ ምሕርፋፉ ኣብቲ ዞባ ውጥረ ሰፊኑ ከም ዘሎ ዝፍለጥ እዩ ኣብ ኤርትራ ኣብ ርእሲ ትጸንሐን ደቂ ተባዕትዮን ደቂ ኣንስትዮን ካብ ሃገር ከይወፁ ዝድርት ተወሳኺ መምርሕታት ብምውፁ ምዝያ መንጎ ክልቲአን ሃገራት ክዓርግ ጸንሐ ውጥሪ ዝተኣሳሰር ክኸውን ከም ዝኽእል ድማ ይግለጽ መንግስቲ ኤርትራ ትሕቲ 70 ዓመት ዕድሚኦም ደቂ ተባዕትዮ ናብ ደገ ከይገሹ ዝኽልክል መምርሒ ከም ዘመሓላለፈ እውን ተገሊጹ ጸኒሑ እዩ መንግስቲ ኤርትራ ግን ብዛዕባ እዚ መምርሕታት ብወግዒ ዘርግሖ ሰነድ የለን እቲ ኤምባሲ እቶም ብሽማግለ ዝምድናታት ወጻኢ ሴኔት ኣሜሪካ ምብራቕ ኣፍሪቃ ብሕልፊ ብሴኔተር ክሪስ ቫን ሆለን ከምኡውን በዓል ስልጣን ሚኒስትሪ ጉዳያት ወጻኢ ነበር ጆሹዋ ማሰርቬይን ንዝቐረቡ ክስታት ጭብጣ ኣልቦ ኢሉ ብምኹናን ነቲ ኩነታት ብጌጋ ምግላጹ ኢሉሎም ኣብ ክንዱ እቲ ዞባ ሰላማዊ ዘተን ምትሕጋዝን ኣብ ምድንፋዕ ትኹረት ክካየድ ጸዊዑሎም እቲ ኤምባሲ ሰበስልጣን ኮነ መራኸቢ ብዙኻን ኢትዮጵያ እንተስ ብወግዓዊ ዝርብ ይኹን ወታደራዊ ስጉምቲ ናብ ገማግም ባሕሪ ኤርትራ ንምእታው ዝትኽትኽ ዞባዊ ውጥረት ይፈጥሮ ኣለዎ ክብል እውን ወቒሱ ንውሳነ 2002 ውዕለ ኣልጀርስ ብምጥቃስ ድማ እቶም ዘሰሓቡ ተባሂሎም ዝቐረቡ ቦታታት ብመሰረተ ሃገራዊ ሕጊ ኣካል ኤርትራ ምዃኖም ሓቢሩ እዚ ዲፕሎማስያዊ መብርሂ ዝቐርብ ዘሎ ኣብ ውሽጢ እቲ ዞባ ቀጻሊ ውጥርን ዲፕሎማስያዊ ጻዕርታትን ኣብ ዝካየደሉ ዘሎ እዋን እዩ ኤርትራን ኢትዮጵያን ነዊሕ ዝጸንሐን ዝተሓላለኸን ናይ ግጭት ታሪክ ዘለወን ሃገራት እየን እቲ ንልዕሊ 30 ዓመታት ኣብ መንጎአን ዘካየደኦ ደማዊ ኹናት ብ1983 ብናጽነት ኤርትራ ድሕሪ ምዛሙ እውን ብ2000 ጀሚሩ ክሳብ 2002 ብውዕለ ኣልጀርስ ክሳብ ዘብቅዕ ዳግማይ ኣብ ኹናት ኣትየን መንባረን ይዝከር እንተኾነ በተገባብራ ናይቲ ውዕል ክሰማማዕ ስለ ዘይከኣላ ቀዳማይ ሚኒስትር ኣብይ ኣሕመድ ኣብ 2010 ናብ ስልጣን ክሳብ ዝመጽእ ኣብ ናይ ኣይሰላም ኣይኩናት ሃዋሃው ጸኒሐን እየን ኣብ 2013 ዓመተ ምህረት ድማ ጆኖሳይዳዊ ኩናት ትግራይ ድሕሪ ምውልዑ ነቲ ዞባ ናብ ካልእ ዘይምርጋዕ ከም ዘእትዎ ዝፍለጥ እዩ ኤርትራ ኣብቲ ግጭት ንሓይልታት ኢትዮጵያ ደጊፋ ድማ ኣብቲ ኩናት ድሕሪ ምስታፋ ብዙሓት ወቀሳታት ሕሊፋ እያ እዚ ኣብ 2015 ብውዕል ፕሪቶርያ ደው እኳ እንተበለ እቲ ወጥሪ ግን መሊኡ ክሃደ ተራእየን ሰራዊት መንግስቲ ኢትዮጵያ ምስ ዕጡቃት ኣምሓራ ኣብ ግጭት ክኣቱ እንከሎ ዝምድና መንግስቲ ኤርትራን ኢትዮጵያን ድማ እናሻኽረ ከም ዝመጸ ዝፍለጥ እዩ ድሕሪ 3 ዓመት ገጽ ንገጽ ተራኸባ ዩክሬንን ሩስያን ምሩኻት ኩናት ክለዋወጣ ተሰማሚዐን ድሕሪ 1945 ቋጽራ ፈረንጂ ኣብ ኣውሮፓ ዝኸፍአ ኩናት ዘካይዳ ዘለዋ ሃገራት ሩስያን ዩክሬንን ብዓርቢ ከቀራርበን ዝኽእል ንእሱ ጉምቲ ወሲደን ኣለዋ ተባሂሉ ልኡኻት ዩክሬንን ሩስያን ድሕሪ መጋቢት 2022 ፈለማ እዋን ፊት ንፊት ተራኺቦም እታ ኣኼባ ኣብ ገማግም ባሕሪ ቦስፎረስ ኣብ ኢስታንቡል ኣብ ዘመነ ኦቶማን ዝነበረ ቤተ መንግስቲ እዩ ነይሩ ካብ ቱርክን ኣሜሪካን ዝመጸ ጸቕጥን ምትብባዕነተን ተተፋኒነን ዝርከባ ጎረባብቲ ሃገራት ናብዚ ደረጃ ክበጽሓ ከም ዝሓገዘ ይንገር ኣብ መንጎ እቶም ልኡኻት ተደራደርቲ ናይ ኢድ ሰላምታ ዘይነበረ ኮይኑ ፍርቂ ካብቶም ልኡኻት ዩክሬን ድማ ሃገሮም ኣብ ትሕቲ መጥቃዕቲ ከም ዘላ ንምዝኻር ዝዓለመ ወታደራዊ ክዳን ተኸዲኖም እዮም መጽዮም ሚኒስትሪ ጉዳያት ወጻኢ ቱርኪ ሃካን ፊዳን ነቶም ልኡኻት ኣብ ዝሃብዎ መግለጺ ልኡኻት ዩክሬንን ሩስያን ቀራና መንገዲ ይጽበዮም ከም ዘሎ ጠቒሶም እቲ ሓደ ናብ ሰላም ዝወስድ መንገዲ እቲ ኻልኣይ ድማ ናብ ዝያዳ ሞትን ዕንወትን ዝወስድ መንገዲ ከም ዝኾነ ተዛሪቡ እቲ ዝርብ 2 ሰዓት ኣብ ዘይመልእ ግዜ ዝተዛዘመ ኮይኑ ነዊሕ ከይጸንሐ ሩስን ምውጣጥ ፈጢሩ ሩስያ ሓድሽን ዘይቅቡልን ጠለባት ከም ዘቕረበት ሓደ በዓል ስልጣን ዩክሬን ድማ ገሊጹ እቲ ዘዋጠጦም ጉዳይ ዩክሬን ካብ ሰፊሕ ክፋል ናይ ገዛ ርእሳ ግዛኣት ሰራዊታ ክትስሕብ ዘጠቓልል ምዃኑን እዚ ድማ ተኽስደው ንምባል ከም ቅድመ ኩነት እዩ ቀሪቡሎም ኣብቲ ወሳኒ ናይ ዕርቀ ሰላም ጉዳይ ከምቲ ትጽቢት ዝተገብረሉ እኳ እንተዘይኮነ ሓደ ዝጭበጥ ውፅኢት ከም ዘሎ ዝገልጽ ዜና ግን ኣሎ ዩክሬንን ሩስያን ነብሲ ወከፈን 1,000 ምሩኻት ኩናት ነናብ ዓዶም ክመልሳ ተሰማሚዐን ኣለዋ ምክትል ሚኒስትር ጉዳያት ወጻኢ ዩክሬን ሰርሂ ኪስሊቲስያ እዚያ መወዳእታ ናይቲ ኣዝዩ ከቢድ መዓልቲ እቲ ዝያዳ ጽቡቕ ዜና እዩ ነይሩ ን1,000 ስድራ ቤታት ዩክሬን ድማ ብስራት ክኸውን ዝኽእል ይብል እቲ ናይ እስራት ምልውዋጥ ኣብ ቀረባ እዋን ክካየድ ምዃኑ ንልኡኽ ሃገሩ ዝመርሐ ሚኒስትር ምክልኻል ዩክሬን ሩስተም ኡሜሮቭ ገሊጹ እዩ ንሱ ኣስዒቡ እቲ ዕለት ንፈልጦ ኢና እንትኾነ ወግዓዊ ኣይንክንገብሮን ኢና ኢሉሎም እቲ ዝቕጽል ስጉምቲ ኣብ መንጎ ዘለሰንክን ፑቲንን ዝካየድ ርክብ ክኸውን ኣለዎ ኢሎም እምባር ከስፍትዋትን ክቡራትን ተኸታተልቲ ደደቢት ቲቪ ነሰዓ ዘዳልናልኩም ዜናታት ነዚኦም ይመስሉ ስለትምክትታልኩም ነመስግን ሰላም ንዓኹም